ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ሰላም ክቡራት ኣሓትን ኣሕዋትን ተኸታተልቲ ኤሪ ዛራ ቴክ። ቅድሚ ናብ ናይ ሎሚ ተኸታታሊት ወዲ ረዛን ምስጋርና፣ ብብዙሓት ዝሕተት ንጉዳይ ምቑራጽ እግሪ ጋይም ወልዱ ብደራሲ ክበርህ ስለ ዝተደለየ ከነብርሃልኩም። ጋይም ወልዱ እግሩ ተሃሪሙ እምበር ኣይተቖርጸን። ኣብ ጀብሃ ተሓኪሙ እሱራት ይሕሉን ሓርጭ የከፋፍልን ከም ዝነበረ ሰሚዕኩም ነይርኩም ኢኹም። እቲ ካብቲ ጋይም ዝሕልዎ ዝነበረ ቤት ማሕቡስ ኣነ ትግራዋይ ስለ ዝኾንኩስ እዚ ቓልሲ ኣይምልከተንን ኢሉ ካብ ቤት ማእሰርቲ ጀብሃ ወፂኡ ናብ ዓዱ ዝተመልሰ ወዲ ከባቢኡ ግን ጋይም እግሩ ተቖሪጹ ኢሉ ከም ዘውረየ ኣብ እዋኑ እውን ተሓቢሩ ነይሩ። ኣብኡ ግን ንማህረምቱ ከም መቑረሲ ኣምሲሉ ከም ዘውረየ እዩ ተገሊጹ። እግሩ ብኸቢድ እያ ቆሲላ ነይራ እምበር ኣይተቖርጸትን። እንተ ትቑረጽ ነይራ እሞ ካብ ሱዳን ናብ ሜዳ ክጋደል ኢሉ ኣይማእተወን። ንምክትታልኩምን መብርሂ ብምሕታትኩምን ብልቢ ነመስግን። ክቡራት ኣሕዋትን ኣሓትን የቐኒልና። ደራሲ ጎይትኦም ጊለ። ንጥዕና ግበረልና ብምባል ኣደ ሳሮን ካብ ብርጭቆኣ ጥዕም ሰበለት ከኣ ሳሮን እውን ካብ ብርጭቆኣ ማዓጎት። እቲ ስዋ ማማ ብረኽትን ሜስ ዋጋይ ዓድዋን ዝለመደ ወዲ ረዛን እውን ፍሽኽ ኢሉ ካብ ብርጭቆ ማዓጎ እሞ መቐረቱ ምርር ስለ ዝበሎ ገጹ ጸዊጉ ኣብቲ ጣውላ ኣቐመጦ። ካብዚ ስዊስ ክጥዕም ያኽ ድማ በለ ብልቡ። ወዲ ረዛን ብኣደን ጓልን እናተኾለሰ ልዕሊ ዓቕሙ በልዐ። ማኣዲ ተላዒሉ ካብ ጣውላ ተንሲኦም ናብቲ ሳሎን ምስ ከዱ ኸኣ እንደገና ጥርሙዝ ዊስክን ቢራታትን ተቐረበ። ሓንቲ ካብተን ምግቢ ዘቐረባ ሰራሕተኛታት ናይቲ ገዛ እውን ጻዕዳ ክዳን ሓበሻ ለቢሳ ቡን ከተፍልሕ ኣቑሑት ቡን ቀራረበት። ወዲ ረዛን ነዚ ኩሉ ሽሻይ ምስ ረኣየ ንኹራረ ዓርኩ ዘኪሩ፣ "ኣታ ንኹራረ ዓርከይሲ ደው ኢለ ዶ ክጽውዖ?" በለ ብልቡ። ሳሮን ሓንቲ ካብተን ብኽራይ ኣምጺኣ ደጋጊማ ክትሪአን ዝቐነየት ኣብ ገዛ ዝነበረት ዋንትድ ዘርእስታ ፊልም ሚቱን ቻክራቦርቲ ወልዐት። ሚቱንን እታ ምስኡ ትዋሳእ ዝነበረት ቲና ሙኒም ዝተባህለት ተዋሳኢትን ኣብ ደርፊ ኢድ ንኢድ ተተሓሒዞም ክስዕስዑ ምስ ጀመሩ ኸኣ ሳሮን እውን ከም ኣመላ ንጸጋመይቲ ኢድ ወዲ ረዛን ስሒባ ከብዲ ኢዱ ክትደርዞ ጀመረት። ቀስ እናበለት ከኣ ብሰለፋ ክትጸቕጦን ኣጸቢቓ ክትለግቦን ጀመረት። ኮፍ መበሊ ዘጠዓዕም ተመሲሉ ካብኣ ቁሩብ ፍንትት በለ ወዲ ረዛን። እታ ኣብ ጸጋማይ ጎኖም ዝነበረት ኣደ ሳሮን ንኹሉ ትዕዘብ ስለ ዝነበረት ከኣ ወዲ ረዛን ሓፈረ። ፊልም ሚቱን ከም ዝሰሓበቶ ተመሲሉ ኸኣ ንሳሮን ኣቓልቦ ክኸልኣ ፈተነ። ልብ ወለድ ዛንታ ወዲ ረዛን መበል 86 ክፋል። ኣወል ቡን ፈሊዓ ምስ ወረደት ዕምበባ ኣሜሪካ ዘሰነዮ በብዓይነቱ ቁርሲ ቡን ተቐሪቡ። ጥዕምቲ ቡን ሰተዩ። ድገም ተባሂሉ ወዲ ረዛን እውን ክልተ ፍንጃል ኣወል ቡን ሰተየ። ከምኡ እናበሉ ኸኣ ኣብ በረካ በጺሖም ቡን ምስ ተላዕለት፣ "እሞ በላ ክኸይድ፣ የቐንየለይ" ኢሉ ብድድ በለ ወዲ ረዛን። "ዋ፣ ጽናሕ እባ፣ ምስ ገዛና ከላልየካ እየ። ኣይትተሃወኽ" ኢላ ሳሮን ብኢዱ ብምሓዝ ናብቲ መደቀሲ ክፍልታት ናይቲ ቪላ ሒዛቶ ከደት። "እዚ መደቀሲ ማማ እዩ። ባባ ኣብ ጅዳ ስለ ዝነብር ኣብ ዓመት ክልተ ግዜ ጥራይ እዩ ዝመጽእ። እዚ ክልተ ክፍልታት ከኣ ናይ ኣጋይሽ መደቀሲ እዩ። እዚኣ ኸኣ ናተይ እያ" ብምባል ሒዛቶ ናብ መደቀሲኣ ኣተወት ሳሮን። ናብ መደቀሲኣ ምስ ኣተዉ ኸኣ ሳሮን ብቐጥታ ማዕጾ መደቀሲኣ ዓጸወቶ። ነዚ ዘስተውዓለ ወዲ ረዛን ሰንበደ። "ዋ፣ ኣታ እዚ ወዲ ረዛን ዓርከይ ዳ ምሕዳሩ ድዩ ኸይዱ? ጠፊኡ እምበር?" በለቲ ምስ በዓል መብረድ ኣብ እንዳ በጠበጥ ዘዕልል ዝነበረ ኩራራ ዓርኩ ደንጊዎ እናዓለበጠ። "ኩራራ ዓርከይ ዳ እንታይ ትሓስብ ኣላ? ኣየ እስከ ሓንቲ ሕክያ ወስ በለና" በሎቲ ኣብ መንጽሩ ኮፍ ኢሉ ዝነበረ ጥሕኒ እውን ብግድኡ። "ኣይሓሰብኩን ጥሕኒ ዓርከይ። ሕክያ ዳ እንታይ ክሕክየኩም እየ ወደይ? ሓደ ሓደ ግዜ እኮ ሰባት ብዘይጠቅም ክበኣሱ ከለዉ ግርም እዩ ዝብለኒ። ዓንተ ወይ ንወዲ ረዛን ዓርከይ ኣፋንየ ናብዚ እናመጸኹ ከለኹሲ፣ ንገረንቸል ፋራ ዓርከይ ፋካራ የለይ ክብሎ ኢለ ናብቲ ማይ ኣባሻውለ እለ ኣለኹስ፣ ኣብ ሓደ ጸግዒ ደው ኢሉ ደኒኑ ክሓስብ ጸኒሕኒ" በሎም ኩራራ። "ኢዛ ኮይኑ?" በሎቲ ኣብ ጎኑ ዝነበረ መብረድ ቅልጥፍ ኢሉ። "ምስ ሰበይቱ ናብ ገለ ክበጽሑ ክወጽእ ደልዮምሲ፣ ባህላዊ ዶ ዘመናዊ ክኽደን ኣየናይ ደስ ዝብለካ ተበለቶስ፣ ገረንቸል ፋራ ዓርከይ ከኣ ሴክሳም እንድዩ። ንዓይሲ ጥራሕኺ ተኾንኪ ደስ ዝብለኒ እብላ ኣሎ። በቃ በዚ ኾርያ ምስ ኣንጸርጸረት ሓደን ክልተን ተባሂሎም ዘረባ ናብ ባእሲ ዓሪጉ። ገረንቸል ፋራ ንሰበይቱ ጸፊዕዋ። መብጽሑ ገዲፉ ካብ ገዝኡ ወጺኡ ኣብቲ ማይ ኣባሻውል ደኒኑ ክሓስብ ጸኒሕኒ እብለኩም" በለ ኩራራ። "ኣታ ኩራራ ዓርከይ፣ እዚ ገረንቸል ፋራ ዓርክኻ ዳ ናይ ብሓቂ ሴክሳም እዩ ማለት እዩ። ጥራሕኺ ተኾንኪ እዩ ደስ ዝብለኒ ኢሉ ኣበቃ?" በሎ ጥሕኒ እናስሓቐ። "እዋ፣ ማራስከ፣ ሓሪፍ ሕሩማ ተርእዩ እንታይ ድዩ ዝብለኒ መሲልካ? ዋዋይ፣ ኣታዮ ነጋ ዓርከይ፣ ነዛ ባዝራ እዚኣስ ከምዚ ናይ ዓራት ለበጥ መበጥ ኣብ ለይብሉ ንእዲ ወሲድካ ከተጋልዋ ከለኻ መቐረት እኒአዎ እንዲ ዝብለኒ።" በለ ኩራራ እናስሓቐ። "ባዝራ ኸ እንታይ ማለት እዩ ኩራራ ዓርከይ?" ሓተተ መብረድ ተቐቢሉ። "ህዋ፣ ባዝራ ዳ ሴክሳም ኣንስተይቲ ፈረስ ማለት እዩ መስለኒ መብረድ ዓርከይ" ምስ በለ ኩራራ። "ወይለይ፣ ብኸምኡ ድዮም እምበኣር እዞም ዓበይቲ ሰባት ንገዛፍ ጓል ወይ ሰበይቲ ባዝራ ኢሎም ዝጸርፍዋ?" በለ መብረድ ተቐቢሉ። "ንሳቶም ዳ ዘማዊት ማለት እዮም። ባዝራ ማለት እኮ ናይ ኣሽሙር ጸርፊ እዩ" በለ ሓደ ዕላሎም ዝሰምዕ ዝነበረ ማዩ ስትይ ዘበለ ሰብኣይ ብወገኑ። "እወ ሓቅኻ፣ ኣቦይ እውን ንጉልብቲ ሰበይቲ ባዝራ ኢሎም እዮም ዝጽውዕዋ ነይሮም" በለት ማማ ብረኽቲ እውን ብግደኣ። "ስምዒ እባ ማማ ብረኽቲ ክሓተኪ፣ ንስኺ ሰብኣይ ነይርኪ ዶ?" ክብል ሃንደበታዊ ሕቶ ኣቕረበላ ኩራራ ንማማ ብረኽቲ። "እዋ፣ ሰብኣይ ጥራይ ድዩ? ሰብኡት እምበር" በለቶ ማማ ብረኽቲ እውን ቅልጥፍ ኢላ። "እዋ፣ ክንደይ ሰብኡት ነይሮምኺ ደኣ?" ሓተተ መብረድ ስምብድ ኢሉ። ሰለስተ ሰብኡት ነይሮምኒ። እዋ፣ ሰለስተ ሰብኣይ ብሓንሳብ ደኣ ከመይ ጌርኪ ሒዝክዮም ኣቲ ማማ ብርኽቲ? ሓተተ ጥሕኒ ተገሪሙ። ሒዘዮም ነይረ። ክገርመኩም፣ ጓል 18 ዓመት ከለኹ ኣትሒዘ ኣብ እንዳ ጥልያን ስራሕ ምስ ኣተኹ፣ ክሳዕ እዚ ቀረባ ግዜ ምስኣቶም እየ ይሰርሕ ነይረ። ንሳቶም ኣብ ግዜ ዓደይ ዓደይ ናብ ዓዶም ምስ ከዱ ኸኣ እየ ነዛ ገዛ እዚኣ ከፊተያ። በለቶም። ዋእ፣ እዚ እንዳ ስዋኽስ ኣብ 1941 ክሳብ 1952 ዓመተ ምህረት ኣብ ዘሎ ግዜ እዩ ጀሚሩ? በለቲ ኣቐዲሙ እንታይነት ባዝራ ዝገለጸ ሰብኣይ ኣብ መንጎ ኣትዩ። እወ፣ እወ፣ ሽዑ እየ ጀሚረ። እሞ እቶም ሰለስተ ሰብኡት ከ ደኣ መነ መን ይበሃሉ ማማ ብርኽቲ? ሕጂ ኸ ኣበይ ኣለዉ? ሓተተ ኩራራ። እቲ ጸዓዱ ዝነብርዎ እሞ ብኽድምና ነዊሕ ዝሰራሕኩሉ ኣብ ከባቢ ሳን ፍራንቸስኮ ዝርከብ ገዛ ሽዑ ዋናታቱ ንዓይ እዮም ገዲፎምለይ ከይዶም ነይሮም። ዓመታተይ ምስቲ ገዛ ኸኣ ናይዞም ዝበልኩኹም ሰለስተ ሰብኡት ሓላፍነት እዮም ኣሰኪሞምኒ ንዓዶም ከይዶም። ሰብኡተይ ከኣ ቀዳማይ ንግሆ ንግሆ ዘጉረምርም ከልቢ እዩ ነይሩ። ካልኣይ ከኣ ዘረባ ሰብ ሰሚዑ ዘዳግም ፓፓጋሎ። ዋእ፣ እቲ ሳልሳይ ከኣ ኣብ ዘምሰየ ኣምስዩ ብጸላም ናብ ቤቱ ዝኣቱ ድሙ እዩ ነይሩ። ምስ በለቶም፣ ኩላቶም ብሰሓቕ ካርካር በሉ። ንሳ እውን ምስኣቶም ሓቢራ ፍሽኽ በለት። እቲ ብሳሮን ተጎቲቱ ናብ መደቀሲኣ ዝኣተወ ወዲ ረዛን ነታ ኩራራ ዓርኩ ኣቐዲሙ ዝበሎ ዘረባ ብልቡ ዘከራ። ኣጆኻ እታ ወዲ ረዛን ዓርከይ፣ ክዕምጻኻ ተደልየን ከኣ ድንግል እየ ትብለን። ኢሉ ክላገጸሉ ከሎ ትዝ በሎ። እምቧእ፣ ኣታ እቲ ኩራራ ብዋዛ ዝተዛረበኒ ነገር እምበር ሕጂ ኣብዚ ብግብሪ ይፍጸም ኣሎ? ድማ በለ ወዲ ረዛን ብልቡ ናብታ ሕቖኣ ሂባቶ ማዕጾ መደቀሲኣ ብመፍትሕ ትዓጹ ዝነበረት ሳሮን እናጠመተ። ነቲ ፍሉይ ቅርጺ ሰብነታ ርእዩ ኸኣ፣ "እምቧእ፣ እዚ ሁራ እዚ ከም ኩራራ ከጋግየኒ የብሉን" በለ ከንፈሩ ነኺሱ። "ዋ፣ ንምንታይ ደኣ ሳሮን ማዕጾ መፍትሕ ዓጺኽዮ?" ድማ በላ ናብታ ማዕጾ ዓጽያ ቅርብ ዝበለቶ ሳሮን ትኩር ኢሉ እናጠመተ። ብሕት ኢልና ከይተረበሽና ከነዕልል ኢለ እየ። ብምባል ብቐጥታ ኣብ ክሳዱ ምስ ተጠምጠመቶ ኸኣ ወዲ ረዛን ድፍእ ኣቢሉ ነጸጋ። ሂ ማቴዎስ ሓወይ፣ ረቢሸካ ድየ? በለቶ ሳሮን ስለ ዝነጸጋ ከይተዳህለት። ኖ፣ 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 ኣይረበሽክን። ግን ግድን ሕጂ ክኸይድ ኣለኒ ሳሮን ሓፍተይ። በላ ከይትኹሪ እናፈርሀ። እውይ፣ ኣታ ማቴዎስ ሓወይ፣ እንታይ ገይረካ ደኣ ልበይ ትሰብረኒ? ኢላ ኣዒንታ ሰለምለም ምስ ኣበለቶ፣ ብቕጽበት ንብዓት ቋጺራ ደነነት። ነዚ ዘስተውዓለ ወዲ ረዛን ልቡ ተተንከፈ፣ ደንገጸላ እውን። ብኽልቲኤን መዓጓጉርታ ሒዙ ክሳዳ ምስ ኣቕንዓ ኸኣ፣ ድሮ ካብተን ፈናጅል ኣዒንታ ንብዓት ኮረር ክብል ኣስተውዓለ እሞ፣ ብዘይ ዘረባ ስሕብ ኣቢሉ ሓቖፋ። ሳሮን በቲ ለይለይ ቁመታ ማዕሪኡ ስለ ዝመጸት፣ ገጻ ኣብ ክሳዱ ኣእትያ ፊፍ ፊፍ በለት። ወዲ ረዛን ከመይ ገይሩ ልባ ከይጎድአ ብብልሓት ከም ዝፍለያ ክቕይስ ኣብ ሓሳብ ኣተወ። ወዲ ረዛን ሽዑ ነታ ኣብ ኣፍ ልቡ ጠቢቓ ትነብዕ ዝነበረት ሳሮን ብሃንደበት ካብ ሕቑፉ ፍልይ ኣቢሉ ኣብ ግንባራ ሰዓማ። ሳሮን ሓፍተይ፣ ድማ በላ ዓይኒ ዓይና እናጠመተ። ኣቤት ማቴዎስ ሓወይ። ምስ በለቶ ኸኣ፣ ሎሚ ምሽ ናይ መጀመርያ ቆጸራና እዩ?" ክብል ሓተታ። "እወ፣ ጽቡቕ ኣለኻ።" "እሞ ንምንታይ ደኣ ንርክብ ተሃዊኽኪ? ዝመጽእ ዘሎ ግዜ ምሽ ይበዝሕ?" ምስ በላ ብውሽጣ ተስፋ ምስኡ እውን ብተሃዋህ ጌጋ ከም ዝፈጸመት ተሰምዓ እሞ፣ "እውይ፣ እወ ሓቅኻ፣ ተሃዊኸ ምሽ? ከምዚ ካልእ መዓልቲ ዘይረኽበካ እንድዩ መሲሉኒ። ኣይተረድኣንን ኣታ ማቴዎስ ሓወይ፣ ይቕሬታ እሺ?" በለቶ። "ኖ፣ ኖ፣ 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 ጸገም የለን፣ ርዳእኒ ኣጆኺ" ኢሉ ሕቑፍ ምስ ኣበላ ኸኣ ሩፍታ ተሰሚዕዋ ሳሮን እንቃዓ ኣተንፈሰት። ንገለ ካልኢታት ሓቒፉ ኣብ ሕቖኣ እናደረዘ ምስ ጸንሐ ወዲ ረዛን ሰብነታ እምብዛ ረሲኑ ዋዒ ስለ ዝተሰምዖ፣ "በሊ ሕጂ ክኸይድ ሳሮን ሓፍተይ፣ ካልእ መዓልቲ ጽቡቕ ጌርና ክንዕልል ኢና" በላ። "ሓራይ ማቴዎስ ሓወይ" ኢላ ዝረሃጻ ኣእዳዋ ኣብ ክዳና እናደረዘት ናብቲ ማዕጾ ብምኻድ መፍትሕ ከፈተቶ ሳሮን። "ቻው በሊ" ምስ በላ ኸኣ፣ "እሞ መዓስ ደኣ ክንራኸብ ኢና?" በለቶ ህውኽ ኢላ። "ባዕለይ ክድውለልኪ ደሓን።" "እውይ ኣታ ማቴዎስ ሓወይ፣ ሓደራኻ ግን ከይትጠፍኣኒ ከይጽለል ኣነ።" "ኖ፣ ኖ፣ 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 ኣይጠፍእን እየ። ኣጆኺ፣ ኣብ ዝሓጸረ ግዜ ክድውል እየ" ምስ በላ ኣብቲ ኮሪደር ደው ኢሉ ኸኣ፣ "ሓራይ ጽናሕ በል ከፋንወካ ነጸላ ከምጽእ" ኢላ ናብ መደቀሲኣ ኣተወት እሞ ከይደንጎየት ሓንቲ ሰታሪት ማለት ፖስታ ሒዛ ተመልሰት። ወዲ ረዛንን ሳሮንን ተመራሪሖም ንደገ ምስ ወጹ ኸኣ ኣዲኣ ድምጾም ሰሚዓ ካብቲ ኣብ መንጽር እቲ ቪላ ዝነበረ ሰርቪስ ገዛውቲ ናብቲ ካንሸሎ ወጸት። "ከይ ደኣ ማቴዎስ ወደይ፣ ዘይትዕልል ጌና እንድዩ ዘሎ?" በለቶ። "ኖ፣ ኖ፣ ደሓን፣ ሕጂስ ክኸይድ፣ ካልእ መዓልቲ ክመጽእ እየ። ብሩኽ መዓልቲ" ኢልዋ ተበገሰ ወዲ ረዛን። "እንካ በሊ እዚኤን ናይ ታክሲ" ኢላ ድማ ቁጽሩ ዘይተፈልጠ ነናይ 100 ቅርሺ ገንዘብ ኣብ ኢዱ ሐመኸቶ። "ኖ፣ ኖ፣ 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 ናይ ታክሲ ደኣ ኣሎኒ እኮ" ኢሉ ቀልዓለም ገበረ ወዲ ረዛን። "ዋእ፣ ሓዞ ደኣ ክንደይ ናይ ኮይኑ እዩ እሞ፣ ኣይትጥፋእ ጥራይ። ኪዲ በሊ ፋንውዮ ሳሮነይ" ብምባል ናብ ቤታ ኣተወት ወላዲታ። ሳሮን እውን ምስኡ እናዕለለት ክሳዕ እቲ ቀንዲ ጎደና 1 ኪሎ ሜተር ዝኸውን ምስ ተጓዕዘት፣ ወዲ ረዛን ታክሲ ጸዊዑ ተሰቕለ እሞ ብመስኮት ቅልቅል ኢላ፣ "ቻው ማቴዎስ ሓወይ" ብምባል ኣብ ምዕጉርቱ ስዒማ ነታ ሰታሪት ኣብ ሰለፉ ኣንቢራትሉ ከደት። ወዲ ረዛን ሰታሪት ከፊቱ እንተረኣየ 1000 ብር ኣብ ውሽጣ ጸንሖ። ነቲ ኸይቆጸረ ናብ ጅብኡ ዘእተዎ ካብ ኣደ ሳሮን ዝተቐበሎ ነናይ 100 ቅርሺ እውን ኣውጺኡ ቆጸሮ እሞ 500 ብር ኮይኑ ጸንሖ። ንኹላተን ብሓደ ጠቕሊሉ ኸኣ ኣብ ጅብኡ ኣእተወን። እታ ክኣቱ ኸሎ ኣብታ ታክሲ ትደርፍ ዝነበረት ተፈለያትኒ ዘርእስታ ደርፊ ድምፃዊ መብራህቱ ኣርኣያ ስለ ዝመሰጠቶ ኸኣ ምስኣ ሓቢሩ ክደርፍ ጀመረ ወዲ ረዛን። ተፈለያትኒ ዋይ ካብ ቅድመይ ዓገብ በልዋ ጌጋ በልዋ ዋይ ዝበለትኩም ተለኣኽዋ ዘይሓሰበቶ ኣጓኒፍዋ ከይትበሳጮ ተኣዘዝዋ። ጠፈር ሃዋህው ዳሃይኪ የለን ሕጂ ግዳ ክውል ድምፅኺ ኣብ ምድሪ ዓለም ምስ ቃል ኪዳኑ መዘከርታ ሂብኪ ፍቕርኺ ቁርባን ይሓይሽ ብድሕሪኽስ ኣይረክብን እየ ፍጹም ከማኺ ጭራስ ከማኺ። ድቃስ ሓንጎል ስኢነሉ ንዕባ ተራእየኒ ክዓርፈሉ ጠባያ ኩሉ እምሕለሉ ብመልክዓ መን እያ ኸምኣ ኣጣምታ ኣራግጻ እንታይ ክወጻ ኣይከኣልኩን ዋይ ንዒ ንዒ ካልእ ኣየፍቀርኩን ብዘይካ ክሞት ፍቕረይ ማሕላይ ትኹን። ደጊም ሕጅስ ኣኺሉኒ፣ ናፍቖትኪ በርቲዑኒ፣ ንበይነይ ኣይክእሎን እየ ጸቢቡኒ። መረጽቲ ካብ ኩለን ዝያዳ ሓለፋ፣ እጽበ ኣለኹ ኣነስ ከይቆረጽኩ ተስፋ። ክውል እንተበልኪ ዓቕለይ ጸበኒ፣ ኣደ ወርቂ ሚልዮን ምሳኺ ሕሸኒ። ኢሉ ምስ ደርፍታት ድምፃዊ መብራህቱ ኣርኣያ ሓቢሩ እናደረፈ፣ ወዲ ረዛን ኣብ ዓሚቕ ሓሳባት ጥሒሉ ኸሎ፣ ታክሲ ኣብ ማይ ኣባሻውል በጺሓ ደው ምስ በለት፣ ካብ ሓሳቡ ተበራቢሩ ማዕጾ ከፊቱ ወረደ። ወዲ ረዛን ካብታ ኣብ ቅድሚኡ ዝነበረ ድኳናት ቁሩብ ኣስቤዛ ሸማሚቱ ኸኣ ናብ እንዳ በጠበጥ ገጹ ኣምርሐ። መርሓባ ወዲ ረዛን ዓርከይ፣ ብኣታ ብደሓን ዶ መጺእካ? ዘሪጠ እንደ ጸኒሐ። በሎ ኩራራ ርእይ ምስ ኣበሎ፣ ካብ ኮፍ መበሊኡ ዘሊሉ ተንሲኡ ምስ ሓቖፎ። እምቧ፣ ኢታ ኾንካ ዳ ትዝርጥ ኩራራ ዓርከይ? ማራ ደንጊኻ ኖ? ከመይ ድዩ ነይሩ ቖጸራ? ደሓን ቀስ ኢለ ክሓክየከ። ሰላማ ጀምዓ። ኬፍ ማማ ብረኽቲ? ኢሉ ሓደ ኣስቤዛ ዝመልአ ፌስታል ንማማ ብረኽቲ ኣቐበላ። ወዲ ረዛን። እዋይ፣ ማቴዎስ ወደይ፣ ኣታ ብሩኽ፣ መን ደኣ ነጊርካ ኣስቤዛ ከም ዝወዳእኩ? እዋይ፣ ለካ ንብሩኽሲ መላእኽቲ ሕሹኽ ይብልዎ እዮም። ብምባል ፌስታላ ሒዛ ናብ ውሻጣ ኣተወት። ማማ ብረኽቲ። ኢታ ወዲ ረዛን ዓርከይ፣ ሰላሊጡ ዶ? እንታኾንካ ዳ ደንጊኻ ኸ? በሎ ኩራራ ናብኡ ጽግዕ ኢሉ። እምቧ፣ ኣታ ኸመይ ደው ዒለ መሲልካ? ኣይ ናብ ገዘን እንዴን ሒዘና ንኸይደን። ህዋ፣ እንታይ ማለትካ እዩ ሒዘና ንኸይደን? ምስ መን ድያ መጺኣትካ? ሓተተ ኩራራ ስምብድ ኢሉ። ምስ ማዘራ መጺኣ። ኪዲ በሊ። ኣታ ከምዚ ኸሎ ድዩ? ብሓቂ ኣደ ኣጎርቢታ መጺኣትካ? በለ ኩራራ እናሰሓቐ። ኦ፣ ምስ ኣዲኣ መጺኣትኒ። ሓቂ ዘረባ ፈለማ ኣነ እውን ስለ ዘይተጸበኻ ሰንቢደ። ህዋ፣ ዘይትፈልጠካ ሕርማ ምስ ኣዲኣ ክትመጸካ ኸላ ዳ ትስንብድዋ? ክገርመካ፣ ቆጸራና ኣብኡ ይተወድአን። ንገዛእን እየን ሒዘና ንኸይደን። ናብ ገዝኦም ምስ ከድና ኸኣ ሓሪፍ መግቢ ተመሲሐ፣ ቡነይ ክሳዕ በረካይ ሰታትየ መጽየ። ህዋ፣ ኣነ ኸኣ ንኣኻ ክጽበ ኣብዚ ብጥሜት ነቒጸ ውዒለ። ሽወያ ጉርሽ በል ኣደየ ነብዛ ምዕራፍ ኣውቶቡስ ፋተይ ኣኪለ ክመጽእ። በሎ ኩራራ ኢዱ ዘርጊሑ። ኣደን ጓልን በብወገነን ክንደይ ደን ሂበና ንመሲልካ ኩራራ ዓርከይ? በሎ ወዲ ረዛን ሽዑ ፍሽኽሽኽ እናበለ። እሂ፣ ክንደይ ሂበናኸ? ሓተተ ኩራራ ተሃንጢዩ። 1500 ብር። ኣይኣምን'የ። ዋ፣ እስከ መሓል? ኢሉ ኢዱ ዘርግሓሉ ኩራራ። እብለካ እንዴ ዘለኹ? እውይ! እዚ ደኣ ልዕሊ ፋታ ኸምስሕ ወዲ ረዛን ዓርከይ። ኦ፣ ግን ሕጂ ኺተደረር እምበር ግዜ ምሳሕሳ ሓሊፉ እዩ ኩራራ ዓርከይ። ነጥሕኒ ንመብረዲ ምምሳ ከተማ ላይ እዮም ደረሩ። በሎ ወዲ ረዛን ኢድ ኩራራ እናጠቕዐ። ኣብ ኢዱ ጣዕ ኣቢሉ 50 ቅርሺ ምስ ኣዕመኾ ኸኣ፣ መብረድ፣ ጥሕኒ፣ ንዑናይ ኣብዛ ላተርያ ምዕራፍ ኣውቶቡስ ፋታና ተደሪርና ንምጻእ። በሎም ኩራራ ፍሽኽሽኽ እናበለ። ኬና በል ወዲ ረዛን ዓርከይ፣ ንዝምባባኻ ንጽባሕ ኣለኳትሮ ኣብ ላተርያ ሰናይ ቆጺረልካ ኣለኹ። በሎ ኩራራ ክድረር እናኸደ። ህዋ፣ ኳኣታ ኩራራ፣ ሎም መዓልቲ ብሳሮንን ኣዲኣን ክዋጠር ውዒለስ ቁሩብ ከይዕረፍኩስ መሊስካ ኸኣ ንጽባሕ ካልእ ቆጸራ ትሕዘለይ ኢኻ በሎ ወዲ ረዛን ገጹ እስር ኣቢሉ። እዋ ብኣክላ ኣንብቡን እንተኸቢብካ ክትሕፀን ዝወዓልካ ደኣ ብምንታይ ኢኻ ትዋጠር ወደይ? እምባይ። ምስ በሎ ኩራራ እናስሓቐ። ዝወዓልክዎ እንታይ ትፈልጥ ንስኻ ከምኡ ትብል? በሎ ወዲ ረዛን ቁጥዕ ኢሉ። ህዋ ኣታ ወዲ ረዛን ዓርከይ፣ ሕጂ ዶ ቤላ ከም ዝወዓልካ ክትነግረኒ ይጸናሕካን? መግቢ መስተን ደኣ መሊኡ ነይሩ፣ ግን ገዛኻ ዶ ወለድኻ እናበለት ኣዲኣ ከተዋጥረኒ ድያ ውዒላ? ምስ በሎ ሽግር ወዲ ረዛን ተረዲኡ ኩራራ ርእሱ ደፍአ። ክላእ፣ እዛ ወለዲ ዝብልዋ ነገር ብኸመይ እያ ትፍታሕ በጃኻ? በለ ኩራራ እውን ስቅያት ወዲ ረዛን ተሰሚዕዎ። ወለደይ ከይረኸብኩ ደኣ ብኸመይ ክትፍታሕ እታ ኩራራ ዓርከይ? ወለድኻ እሞ በይና ክንደልዮም ኣታ ወዲ ረዛን ዓርከይ? እንድዐ ይኣኸ። ኪድ ጥራይ በዓል ሓርገጸ ጽቡያ ከለዉ ተደረሩ። በሎ ወዲ ረዛን ኣዕሚቑ እናስተንፈሰ።